ሰላም ሰላም ዝኸበርኩም ናይ ሙሴ ሾው ዩቲዩብ ቻናል ቤተሰብ፣ ዝኸበርኩም ተኸታተልተይ፣ ኣድነቕተይ፣ ከመይ ኣለኹም? ስራሕ፣ ትምህርቲ ሃመይ ይገብር ኣሎ? ኣብ ውሽጢ ዓዲ፣ ኣብ ደገ ትነብሩ ኣሕዋትና ኸ ከመይ ኣለኹም? ጾም ገለ ሃመይ ይገብር ኣሎ? ናስላም ናክርስትያን መዓረ ኣጋጣሚ፣ መዓረ ዝኾነ ጾም የጋጢምና እኒአ ደቂ ዓበይቲ። ዝኾነ ኮይኑ ኣብ ናይ ሎማዓንቲ መደብና ኣብ ማሕበራዊ ሚድያ ኣዘራራቢ ዝኾነ ዛዕባ ክንርኢ ኢና። ካብኣቶም ሓደ ድማ ጉዳይ ሰልጠነን ጉዳይ ነሽነሽን እውን ናብ ካሊእ መንገዲ እንዳምርሐ እዩ። በጃኻ ሰልጠነ፣ ብፍላይ እዛ ፌስቡክ ይኹን ኣብ ዩቱብ ትገብሮ ዘለኻ ነገር ደው ኣብሎ። ከምኡ እውን ነሽነሽ፣ ዳድማ ብፍላይ ስቒልካዮ ዘለኻ ዘይምስለይ ዘይናተይ። ካልእ ኣይኮነን ማለት እዩ። ሰልጠነ ካልእ ከማይ ገይሩ። እዚ ብቻ ኮነ እንደገና ሩታ ሓፍትና እውን ዝኾነ እንዳበለትና እያ። ሃላይ ባዕላ ደቁም ክመውት ኢልኪ ኣንዴ ኢለኪ። መን ኢልካ ረሳሕ? ኣነ ክመውት ኢለ? ወላ ደንቆሮ እንታይ ገረካ ሓደ እሞ ባዕላስ ክመውት እየ። ዕላል ዲኻ ድቓላ? መጀመርያ ነገር ኣስተውዒልካ ተዛረብ ሲልካ ድቓላ ሩሩህ ትበሊ። ኣይትበል። እዚኦም እንታይ መስሉ ገና ሓበርኩም ፃኒሕ ትገሩ ኢኹም። እዚኦም ብቻ ከይኮን እንደገና ካልኦት ፋሕ ዘና ቁም ነገር ዝሓዙ ቪዲዮታት እውን ናባኹም ኣምፂና እኒና። እንታይ መስሉ እንደገና ሓበርኩም ፃኒሕ ትገሩ ኢኹም። ሶ ሰላም ሰላም ዝኸበርኩም ናይ ሙሴ ሾው ዩቲዩብ ቻናል ቤተሰብ፣ ዝኸበርኩም ተኸታተልተይ፣ ኣድነቕተይ፣ ሙሴ ናትኩም ተመሊሰ መፀኝ ኢኹ። ከምቲ ኣብ መእተዊ ዝነገርኩኹም ኣብ ናይ ዘእትም ጉዳይን ኣብ ናይ ካልኦት ዘስሕቁ ዘዝናኑ ጉዳያት እውን ናባኹም ሒዘ መፀኝ ኢኹ። ያው ንስኻትኩም እንደገና ነቲ ቻናል ሓድሽ ሃሊኹም እንደገና ሰብስክራይብ ምግባር እንደገና ናይ ፍቅሪ ዝኾነ ቻናል ቤተሰብ ክትኮኑ ትኽእሉ ኢኹም። ቤተሰብ ተሃሊኹም እንደገና ላይክ ምግባር ኣይትሕመቑ ኢኹም። እስቲ ሎማዓንቲ 200 ላይክ ነእትያ። ላይክ ላይክ ላይክ። ጀሚርኩም ዘይተወደኦ ዳግም ባቡ የብልኩም። ዘጀመርኹን ከማን ዕድለኛታት ኢኽን። ባእ ካብ መንከሽከሽ ዝነጠራ ቡን። ኣነ ደቂ ዓበይቲ ምንም ክብል ኣይኽእል፣ ግን ንኣኽን ላርአየ ዝጀመረ ሰብ እየ ክሓዝነሉ ዝኽእል። ናይ ንግሆ ጸሎት ሰዓት 8። ዘጋበ መጸ ዘይነቅዝ ይትመስለለን እግዚኣብሔር ቃል ዘኩን። ሰዓት 1 ቀትሪ። ንዓስክስኻ ንዓስክስኻ ወደይ ኣብዚ ኮም በለኒ ወዲ ሻምጣ ኣብቲ ወዲ ሻምጣ በሳ ንዓብዚ ኮም በለኒ ወዲ ድቓላ ንዓብዚ ኮም በለኒ። ሰብኣይ እንዲኻ ወዮ ሰብኣይ ኢኻ ምሽ በሳሕ በሳሕ ሰብኣይ እንዲኻ ኣብዚ ኮም ዝበለኒ ወዲ ሻምጣ በሳሕ። ያው ደቂ ዓበይቲ ከም ዝረኣኹሞ እዩ። ኣብ ናይ ሎሚ ግዘ ብሓንቲ መዓልቲ ርኢኻ ኣይፍረድ እያ። ናይ ሎሚ ግዘ እዚ እንዲያመንስ ነዊሕ ህወ። ትርትዋል። ሓደ ሓደ ግዜ ድማ ውስኑ ኣብ ኣናሌት ኣብ ኣናሌት ክልተ ሰብ ክትርኢ ትኽእል ኢኻ። ነግረካ ኣይትቸኩል። እዚ ብቻ ኮነ እንደገና ናብቲ ሳልሳይ መደብና ክንኸድ ተለና እንደገና ብዛዕባ ናይታ ሰላም ሓፍትና ኢና ክንርኢ። እሱ እንደገና ዝኾነ መልሲ ሂባትና እኒኣ ሰሚዕና ንምጻእ። በጃኻ ሰልጠነ፣ ብፍላይ እዛ ፌስቡክ ይኹን ኣብ ዩቱብ ትገብሮ ዘለኻ ነገር ደው ኣብሎ። ከምኡ እውን ነሽነሽ፣ ዳድማ ብፍላይ ስቒልካዮ ዘለኻ ዘይምስለይ ዘይናተይ። ኣረ ነው ምሽ ሕልና ዝበሃል ኣሎ። ወላ ሕጊ ተዘይሓዘኩም ምስ ሕልና ኣሎ። ጽባሕ ንግሆ ጓል ክትወልዱ ትኽእሉ ኢኹም። ጓል ሰብ ኮንኩም ናይ ሓንቲ ጓል መጻእያ እንዳጸልመትካ ወይ መጻእያ እንዳኽፋእካ ኣይኮንካን ገንዘብ ሰብ ትበልዕ። ኣነ ከማይ እንታይ እቲ ዕላማ ናይ ቀደም ቪድዮ እንዳምጻኹም ሸር ትብሉ ዘለኹም ኩልኹም ማለት ኣብ ፌስቡክ ኮነ ኣብ ዩቱብ ዋላ ሓንቲ ይትርዳእ። ካብቲ ልዕሊ ጎዲኦም ንወይ ኣብዚ ደረጃ እዚ በፂሖም ዝብሉ ሰባት እዚኦም ጎዲኦም ቅድሚ ኣምላኽ። ዋላ ክዛረብ ዓቕሚ የብለይን፣ ግን ክዛረብ ስለ ዘለኒ ጥራይ እዛረብ ዘለኹ። ስለዚ በጃኹም እቶም ኣብ ዩቱብ ሰቒልኩሞ ዘለኹም ብዝተኻእለኩም መጠን ከተውፅእዎ ሓተኩም ኣሎ። ኣብ ቅድሚ ኣምላኽ ዋላ ሓይሊ የብለይን ክዛረብ ከማን። የው ደቂ ዓበይቲ ከም ዝረኣኹሞ እዩ። ባዕላ ሰላም እውን መልሲ ሂባትና እኒኣ፣ ንነሽነሽ እውን መልሲ ሂባትና እኒኣ፣ ንሰልጠና ንምንታይ ትዝርግሖ ዓይነት ነገር እዩ እኒኦ ዘረባ ዘውዝ እኒኦ። ይቕሬታ ከም ዝሓሰቱ ገይርዎ ዝብል ስሪና ንምጻእ ሰብ እዚኣ ናይ መደብ። ንዕኦም ግን መን እዩ ትመለክ ኣለኹ? I'm so proud ንነሽነሽን ብፍላይ ንተፈታዊ ሾውን ሲ ከይፈተው ይቕሬታ ከም ዝብሉ ገይሮሞ ብተዘዋዋሪ መንገዲ ማለት እዩ። ንዕኦም ከመስግኖም ደሊ እንዲያም ወፍርቶ። የው ደቂ ዓበይቲ ከም ዝረኣኹሞ እዩ። ንነሽነሽ እውን ይቕሬታ ከም ዝገብር ገይሮሞ እንዳተባሃለ እዩ። እና ቅድሚ እዛ እዚኣ እኒኣ ቪድዮ ሰሪሕልኩም ነይረ ባዕለይ ናብ ሰላም ለውለቶ ኣብ ሆስፒታል ዝለቐቐቶ እና ነሽነሽ ሓውና ዝበሎ እውን ማለት እዩ። ተዘይተጋግየ ነሽነሽ ሓውና ናይ ቀደም ቪድዮ ናምጻኹም እናፖሰትኩም ኣይተበላሽዋ ኢሉ ነይሩ። ግን ሰላም ሓፍትና ከም ዝሰማዕኹሞ ንነሽነሽ ንተኣስሙ ብናይ ሕማቕ ሰብ ቅርሺ ክትሰርሕ የብልካ እንዳበለቶ እያ ባዕላ ማለት እዩ። ነሽነሽ ናሰተና ዝብል እንደገና ኣብ ትግራይ እውን እንዳመፀ እዩ። ስትሪና ንምጻእ። እንታይ ኢለ ነሽነሽ ናስተና ናስተና። ኦ ኣነ ልፈርሕ ኣለኹ ናሰተና ናበርካ ሰኺርካ ምእታይ እያ። መን እዩ ተመርዖ ኢሉ ገዲድካ? ዕድመይ፣ እዛ ዕድመይ ጓለይ። ዕድመይ? ውይ! በል፣ ንዕድሜኻ ዮዲት ሕጽቦ ሒዛ ስለ ዘላ ኣይጥዕመንን ኢላትካ በሎ። በቃ። ብቻ ኮነ ነገራ ንደቂ ኣንስትዮ ኣሕዋትና እውን ንደቂ ተባዕትዮ ኣሕዋትና ዘምፃኽዎ ንእሽተይ ንእሽተይ እዛ ግዜስ ኣቕሊል ተብለና ኢላ ሓሰብክዎ ቪድዮ እኒኣ ስትሪና ንምፃእ እስኪ። ያው ደቂ ዓበይቲ ከም ዝረኣኹም ኣዮ፣ ከምዚኣ ጌራ እንድሕር ለይብልዕትካ ወይ ከምዚኣ ጌራ እንድሕር ለይብልዓኻያ፣ ኣነ ከምዚኣ ተወቃሲ ይኾንኩ። ንቐጽል እስቲ። ጓል ኣንስተይቲ በጭራሽ ምዕጋብ ኣይከኣልን። ገንዘብ ተሃብካያ ግዜ ትደሊ፣ ግዜ ተሃብካያ ገንዘብ ትደሊ። ክልቲኡ ዘለዎ ወዲ ድማ የለን። ገንዘብ ዘለዎ ግዜ የብሉን፣ ግዜ ዘለዎ ገንዘብ የብሉን። ያው ከም ዘለትና እዛ ሓፍትና ዘውዝንያ ግዘን ገንዘብን ብሓደ ክኾነ ይኽእል እያ። እዛ እዚኣ እኒኣ ግና ክትዕግባ ትኽእል ኢኻ። ምኽንያቱ ኣብ ሓደ ስራሕ ትሰርሕ ትኾንካ እዩ ምስ ሓፍትና እያ። ሰላማት ኣሕዋት፣ ከመይ እኒኹም? እስከ እዚኣ እኒኣ ሓደ ሓውና መኪና ክገዝእ ደልዩስ ቅርሺ ስኢኑ። ቅርሺ ስኢኑ ይብለና ኣሎ እሞ፣ እስከ እዛ ቪድዮ ርኢና ንመለስ እሞ ኮሜንት ነንቢና ደቂ ዓበይቲ። መኪና ክገዝእ ኢለ ነይረስ ቅርሺ ስኢነ። መኪና ክገዝእ ኢለ ነይረ እማ ቅርሺ ስኢነ። መሳፈሪ ኸ ረኺብካ ዶ? ጎማ እዩ ዘይብሉ ኮይኑ እምበር መኪና ዝኾነ ገጽ እኒኤካ ብራዘር። ኣይተማርር። ቆልዓ ወሊደ ነይረስ ሰበይቲ ስኢነ። ቆልዓ ወሊደ ነይረስ ሰበይቲ ስኢነ። ብመኪና ክገጨካ ኢለ ነይረስ መኪና ስኢነ። ዮም ዝረኣኹሞ የሕዋት ሓበሻና ኮሜንት ብጣዕሚ እዩ ደጋንዐ፣ ዘመድ ከይኮነ ይተርፍ እዩ። ከምዚ ገለ ዝብሉስ ብዙሓት ብሓፂሩ ኣወዳት ብጣዕሚ እዮም ዓሻታት እየ ዝብል። እዋ፣ ሜክኣፕ እሞ ከዓ ግደፍ እዩ። እዋ። ኣብ ሰዓት እዚስ ልዕሌና ሎሽን ገብሩ፣ ልዕሌና ጨና ክልከዩ፣ ልዕሌና እዮም ብሓፂሩ። ንሕና ደሓን ኣዋልድ ኢና፣ ዋላ ከምኡ ትገበርናስ መሰል ኣለና እዩ። ዝነበረ እዩ ዶ? ካልኣይ እውን ኣብ ያው ኣሕዋተይ ከም ዝሰማዕኹሞ እታ ሓፍትና ዘውዝንያ ግና ኣነ ምንም ክብል ኣይኽእል እዩ። ምኽንያቱ ወዲ ተትናገረካ ትኽክል እዩ ኢለ ክሓስብ ነይረ፣ ግን ወዲ ኢሉ ይናገረና ኣሎ። ኣይኽብሩን እዮም። ኣዎ፣ ኣይርከቡን እዮም። ኣይርከቡን እዮም። ኣይርከቡን እዮም። ሓቂ ኢኺ እዚኣ ኸኣኒ። ኣይርከቡን እዮም። ኣነ ከምኡ እየ ዝብል። ቅድሚኦም ኢኻ ትመጽእ ኣብቲ ሰዓት። ብፍላይ ተፍቅሮ ወዲ ተኾይኑስ ቅድሚኡ ኢኻ ትመጽእ። እዋ። እሱ እውን ኣነ በቲ ዝብል ኣፍቃሪት ትኾንክስ ካልእ ጓል እውን ንዓኣ ፋኒ እዩ ዝመጸካ። ሓቅኺ። ሕጂ ንኣብነት ካብ ኩሉ ሓንቲ? እዋ፣ ሓንቲ ትኣኽለና እሞ ኣነ እያ። ደኣ ከባቢ 500፣ 600 ዝኸውን እንዲ ደለኒ ናይ ኣዋልድ ጸልኦ ባህር ደኣ። ሕራይ እስከ። ሕጂ ካብ 600 ሓንቲ ከውጽእ። ደሓን ኩለን ኣውጽአን ዋላ እተን 600። ያው ኣሕዋትና ከም ዝሰማዕኹም ወይ ኣነ እዛ እዚኣ ናይ ቅድሚ እዛ ነይረት ሓንቲ ሓፍትና ግን፣ ሓፍትና ድያ ሓውና ክፈልያ ከኣልኹኝ። ንስኹም ምስታ ቦታ ኮሜንት ክተካፍሉኒ ይደሊ እየ። ዘውዝንያ ሓውና እውን 600 ኣባላት ይጸውርኤ ባህሪ ይብሎ። ዘውዝንያ ሓውና ከይተመርዖ ዝኾነ ትረፋ። ኢልካ ትሕክር ድወር ኮይንካ ቀደም። ቀደም እንታይ ንገብር ነርና መሲልካ? ዚኮ ሸበጥ ትገብር፣ ዚኮ ዝበሃል ሸበጥ ትፈልጡ? ሓደ ሓደ ግበራ ዚኮ። ዚኮ ትፈልጦ ዶ? ዚኮ። ዚኮ ሸበጥ ትገብር። ዚኮ ዝብል ምሽ ነይሩ። ጨጫዕ ዝብል ናይ ዓድና። ከስሕቐኩም። ጨጫዕ ዝብል ዚኮ ሸበጥ ምሽ ነይሩ ናይ ዓድና። ዚኮ ሸበጥ እንድሕር ጌርካ፣ እታ ዘነጠት ጓል ዚኮ ትኽደን እያ። ዚኮ ትዝክሮ። ዚኮ ንገብር። ዚኮ ድሓር፣ ከፊትካ እቶ ዝበሃል ምሽ ነይሩ፣ እዚ ከዓኒ ብንፋስ ግንጽል ዝብል ዝእሰር ጎና። ከምኣ እንድሕር ደኣ ንዓይ ኣላትኒ፣ ጓል ሓወቦይ ትእፍተራ፣ ጓል እሞይ ትእፍተራ፣ ሲስተረይ ትእፍተራ፣ ብሪጋ ብኣቴንዳንስ ኢና ንኽደና እታ ጎና። ብድሕሪት ብፍላይ ዝረኣየካ ሰብ መን ምዃና ኣይልለን እዩ፣ ምኽንያቱ ብኣቴንዳንስ ሰሙን ሙሉእ ስለ ንኽደና። ኣይ ዓዲ ብሌና፣ እዚኣ እኒኣ ነገር ለይገበረ ለይሓስብ፣ ኣብ ዓድና ደገና ስሊፐር ለኒያ፣ እዛ ጫዕ ጫዕ ትብል፣ ለይደለኻያ ተንጨውጭው፣ ንሓዘን ከይዳ ተንጨውጭው ጫማ ለኒያ ሓንቲ፣ ንኽድ እስቲ። እንታይ ኢሎም እዮም ደሓን ንኺዳ? ኩላትኩም ሕጂ ሪካርድ ግበሮ ማለት እዩ። ሩታ ካብ ሕጂ ማለት እዩ ናብ ወላዲት ሃገራ ብርጌድ ንሓመዱ ትቕይር ኣላ። ዌልካም፣ ዌልካም ሩቲ። ኣነ፣ ፈውሲ ኣለኒ። ኣነ ሩቲ፣ እታ ሰማያዊት ባንዴራ ኮይነ ኣለኹ። ከም ዝሰማዕኹም ወይ ሩታ ሓፍትና እውን፣ ናብ ሰማያዊ ወይ ድማ ናብ ብርጌድ ንሓመዱ ክቐይረ ኣለኹ እንዳበለትና እያ። እዚ ብቻ ኮይነ ግና ንቐጽል እስቲ። ተጋጊኻ ይቕሬታ ኢልካሲ ጽቡቕ ነገር ኣምጺኻ ዋላሲ ዘይብል ሰብ ኣሎ፣ ደስ ዘይብል ሰብ ኣሎ። ሕጂ ኩሉ ሰብ ክፈትወኒ ኣይጽለን እየ፣ ኣነ ጽልልቲ ኣይኮንኩን። ጽሉል ጥራይ ኩሉ ሰብ ክፈትዎ ዝጽበ ዝደሊ። ኣነ እታ ዝገበርኳ ይቕሬታ ኢለ ኣሚነ ምሽ ተወዲኣ። ድሕሪኡ ዘመላልስ የብሉ፣ ድሕሪኡ እቲ ጉዳይ ዘብል የብሉ። ብፍላይ ከኣ ብፊልድ ዝለዓል እንድሕር ኮይኑ ውልቃዊ ጽልኡን ንሰባት ከርመኒ ወይ ተሰማዕነት ስለ ዘለዎ ከንቲባ ኢሎም ስለ ዝተቐበልዎ ጥራይ እዩ እዚኣ ትኸውን። ንሱ ከም ዝሰምዖም ረእዮ። ትማሊ እንታይ ይብል ነይሩ እቲ ደብሺ ቆልዓ ገዛ ከፊቱ ዘጽርፈኒ ነበረ። ኣነ ጽንሕ ኣሊተይ እንታይ ይብል ነይሩ? ኣነ ቅድሜኺ ዘይኮንኩ ኣብ ጎንኺ ዘይኮንኩ ሰብ ቅድሜኺ ኣለኹ ኢሉ። ፊልም ምጽእ ምስ በለ ሓመድ ምስ ኣስተዮ ምስ ኣሕዋትካ ተሰማሚዑ ኢሉ ስቕ ኢሉ። እቲ ቪድዮ ከማን ኣየውጽኦን ሰብ ከይክዕቦ በቃ ከይሓፍር እቲ ሰብ። ከምዚ እዮም በቃ። ዓደቦኦም ከይጽረፍ ጥራይ ዓደቦኻ ጓል ጸሪፍካ ኣይኮንካን ተኽብሮ። ንሓንቲ ጓል ዳውን ስለ ዝገበርካ ስለ ዝጸረፍካ ዓደቦኻ ይኸብር ማለት ኣይኮነን። ብዝያዳ ከማን እቲ ናትካ የውሓት ከም ዝሰማዕኹሞ ካብ ባዕላ እውን መልሲ ተቐቢልና ኔና። እዚ ብቻ ኮነ እንደገና ካልኦት ቲክቶካት እውን ገና እኒኤውና እዮም። ክንስሕቅ ክንጫወት ኢና። ንቐጽል እስኪ። እንታይ ደኣ ገይ ኣለዉ ድዮም ኣብቲ ከባቢኹም ገለ? እዋ ንባዕለይ እኮ። በኢየሱስ፣ ኣዑዝ ቢላህ ሸይጣን ረጂም። ኣብቲ ላዕሊ የለት ናይ ገይ ቦርሳ ስለ ዝረኣኹ እየ እኮ። የውሓት ከም ዝሰማዕኹሞ እያ ሓንቲ ሓፍትና ካብ ዞ ዝኒኦ ናብ ውጭ ትኸይድ እሞ ግን ኣብኡ ከይዳ ቀይራ ኣላ እንዳተባሃለ እዩ። ካብ ኣፋ እውን ካብ ኣንደበታ እውን ሰሚዕናዮ ኢና። እዚ ብቻ ኮነ እንደገና ብዛዕባ ጉዳይ ሰልጠነ እውን ናብ ካሊእ ደረጃ እንዳበፅሐ እዩ። ሰሚዕና ንምፃእ። ኣሕዋት ገሪምኒ በቃ ኣነ ሰንቢደ ከማን ሕጂ ክርኢ ኣቢለስ ተቆሪጫ ኣላ ምስ ሜሪ እንዳተዛረበት ገለ ከላስ ዋዕ እንታይ ይበሃል ኣሎ ምስላሲ ባርያስ ሓጋዝያ ተራእያስ መጅ ትሓቢ ዝበሃል ነገር ኣሎ። ብጣዕሚ ገሪምኒ። ንሕና ብፍላይ ኣነ ዋላ ንባዕለይ ኣነሲ ሸር ኢለያ ኣለኹ። ሸር ክብላ ከለኹ ግን ሳፖርት እየ ገይረያ ደኣ እምበረይ ካልእ ኣይኮነን ማለት እዩ። ሰልጠነ ከኣ ልክዕ ከማይ ገይሩ። ኩሎም ሰብ ሜዳ ብፍላይ ሰብ ዩቱበራሲ ብኣ ዘይሰርሐ ቪድዮ ዋላ ሓደ ሰብ የለን። ስለምንታይ ሰልጠነ ጥራይ ይለዓል ኣሎ? ካልእ ሽርሒ ስለ ዘሎ እዩ። ስለዚ እዚ ሽርሒ እዚ ቀደም ተፈሊጡ እዩ። ሰብ ዩቱበራት ከኣ ዓገብ ዳዮም ዝበሉ፣ ጓል ኣንስተይቲ ክትብደል የብላን ዳዮም ዝበሉ እምበር ካልእ ዋላ ሓንቲ ይበሉን። ስለምንታይ ሕጂ በዓል እዚ ማሚ ዳዲ ዝብል ዘሎ ሲ ከመይ ዓይነት ጽዩፍ ዝኾነ ኣቀናቢሩ ሸር ኢልዎ ኣሎ። ንዕኡ ዳዲ ትጽውዕዎ። ዋንታ እዚ ሕብረተሰብ እንታይ ትኸውን ዘሎ ብጣዕሚ እኮ እዩ ዝገርም በቃ። ስለ ዝሓገዘ ሰብሲ በቃ ተመሊሽካስ ንዕኡ ክትከሶ። ደሓር እቲ ናታ ዝነበረ ቪድዮታት ተምፅኦ ሰብሲ ካብ ማሕበራዊ ሜድያ እኳ ረኺብዎ ሰብ ሸር ቢልዎ። ካበይ ዶ ረኺብናዮ ኢና ንሕና? ብጣዕሚ እዩ ገሪምኒ ማለት ክቡራት ኣሕዋት ብጣዕሚ ገሪምኒ። ድሕሪ ሕጂ እውን ከምዚ ዓይነት ድሕሪ መፅአንሲ ከም ዘይሕገዛ እዮም ዝገብርዎም ዘሎ ማለት እዩ። ስለዚ ንዓኣ ምሕረት የውርደላ ማለት እዩ። እንተቲ ንሰልጠነ ጥራይ ዝበሃል ዘሎ ግን እሱ ሽርሒ ዋላ ሓንቲ። የውሓት ከም ዝሰማዕኹሞ እዩ። ኩሉ ብጣዕሚ እንዳተወቐሰ እዩ። ከመይ ዓይነት ሰብ እያ ግን ጥሪላስ ናብ ሰልጠነ ኢሎማ እኒኦ ሓደ ሓደ ሰባት እውን እንደይ ሰባት እውን ኣውቂሳቶም እያ። እንደይ ሰባት እውን ወቂሶማ እዮም ዝሓፍትና ዘውዝን እዮም። ብጣዕሚ ንነሽነሽ ባዕላ ከም ዝሰማዕኹሞ ንሰልጠነ እውን መልሲ እያ እኒኣ። እዚ ብቻ ኮነ ዳዲ ማሚ እውን ሰሪሕሉ እዩ። እንዲያምን ተምኔል ወይ ድማ ከቨር ፔጁ ናቲ ቪድዮ ብኣፀያፍ ዝኾነ ኩነታት እዩ ገይርሉ እኒኦ። ንቐፅል እስቲ። ሓደ መዓልቲ ልደትካ ኣኽቢርካዮ ዘይትፈልጥ ፍቕረኛኻ ልደተይ ኣኽብረለይ ትብለካ ተላ። ትዝ ነይረ ንኢሱ ዋያ ዓመቱ ተኸቢሩ ዘይፈልጥ ድማ ናብ ዳማቱ ጓል ከኽብር ጉድ እያ። ንቐፅል ስኢልና። ዘይትፈስፈስ። ብልዑ እስኪ፣ ብልዑ እዞም ደቀይ፣ ብልዑ፣ ብልዑ። ብልዑ፣ ብልዑ። ብልዑ እስኪ እዞም ደቀይ። ኣቦ፣ ሎማዓንቲ እኳ ረቡዕ ወለድኹም ኣምጽኡ ኢሎምና፣ ምሳይ ትኸይድ ዲኻ? በስመ ኣብ ወወልድ መንፈስ ቅዱስ፣ ረቡዕ ድዩ እቲ ሎሚ? ኣቲ ማሕሪት፣ ጾም ምድሪ? ኣይረስዐዮ እንዴ? ደሓን ንሶም ምብልዑ። ንሕና ግን ጣጢዕ ድርጽ ድርጽ ኣቢልና ንበልዕ። እስኪ፣ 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 እንታይ ማለት እዩ ድርጽ ድርጽ? ከመይ ማለት ድርጽ ድርጽ? እንጣጢዕ ኣብ ቀረባ ትርከብ ኮይና ጨው ለቕሊቕካስ ድርጽ ድርጽ? ኣቲ? እዋ፣ ጽፉፍ ጾም ኣየጹመና፣ እዞም ደቀይ ብልዑ ደኣ ንብላዕ። ክትበልዑ? በልዕ እወ፣ እንታይ ደኣ ክበልዐኒ? ኣቲ፣ ብልዒ እስኪ። ኣይብልዕን እየ። መሓሪተ ብልዒ። ባርሽ፣ ጌታቸው ረዳ፣ ደብረጽዮን። ዋይ፣ ምሳሕ መሲሕና ኢና። ድራር ግን እግዚኣብሔር ይፈልጥ፣ ወዲ ዓበይቲ። ኣታ ኣለካ ኣለኹ ዶ መልሲ? ጌታቸው ረዳ፣ ደብረጽዮን። እንድዒ፣ ስራሕ ንእሽተይ ቅዝቅዝ ኢልኒ ወዲ ዓበይቲ። መድኃኔዓለም ይፈልጥ ናጋ ኸዓ ስራሕ ነግኒ ንኾን። የሕዋት ከም ዝረኣኹሞ እያ፣ ኣምዚኣ ጌርካ እንድሕር ዘይቀይስካያ እማ ንኹላይ ጉዳይ እውን ብጣዕሚ እያ እናመረረት። ኣብ ናይ ቅድሚ እዚ እንደገና ብናይ ኣብይን ብናይ ኢሳያስን እውን ተሰሪሓ ነይራ እያ። ኣብ ናይ ቅድሚት ቪድዮና ሒዘልኩም መፅየ እየ። ኣቲኹም ክትሪእዋ እንደገና ብተስፋ ብክብሪ ይሓተኩም። ደቂ ኤረይ ከዓ ደኣ ይብሎ። እንታይ ዓይነት ፅሕፈት እዩ የተረደኒ? ንቐፅል። ደቂ ደቂ ኤረይ እንታይ ድያ ጸገምኩም? ዓባይ ጸገምኩም መሲልኩም? ኤርትራዊ ኮይኑ ተጋሩ ተጋሩ ተይሉ ለሓሲ ትግራዋይ ትብልዎ። ትግራወይቲ ኮይና ደቂ ኤረይ ደቂ ኤረይ ተይላ ናይና ትብልዋ። እቲ ሽግር እኮ እዩ ተፈጢሩ ዘሎ ቤተሰብ ፕላስ ዋን። ሲሪየስ ነዚ ሓቂ ወሓጦ ጉሰሞ ብሮ። ሓንቲ ኤርትራዊት ነይረ ተዝኸውን እሞ ከምዛ ንዓኹም ዘፍቅረኩም ዘለኹ ትግራወይቲ ተዘፍቅር ነይረ ባንዳ ለሓሲት ትግራወይቲ ዓጋመ ምበልኩማ። ትግራወይቲ ኮይነ ንደቂ ኤረይ ተፈትየ ግን ናይና ትብሉኒ። This is your fault bro. This is your ጸገም። ምፍቓር ዝበሃል ነገር ዘየለ ብዛ ዓለም። ንዓይ ጥራሕ ፍተወኒ ትብሉ እንዳ ኮንኩም ቤተሰብ ብላሽዋይ። ኣታ ስደደለ ኤርትራዊ። እስቲ እዚ ብቻ ኮነ ነገራት ብዛዕባ ናይ ጓል ኣሉላ እውን እንደ ሚስጥራት እንዳወፀ እዩ። ሰሚዕና ንምፃእ እሞ። ትባልስ ብዓይነይ ከይርኢ ክትብሊ ትጸልእዮም ኢኺ እስኺ። ያ ዝያዳ ሓቂ ሓቂ። በቃ። ሰሚዕኻ ኢኻ መብታ እዩ። ኤርትራዊ ትበሃል ጥንቲ ዝሓፍተይ ስለ ዘይፈተወትኩም ሰጥ ኢልኩም ኣብ ገዛኹም ኮፍ ትብሉ። ኣብዚ ኣብዛ እንዳ ለሓሲት ማለት ንሳ ኖሞር ለሓስሓስ እያ። ቅንፊዘይ ኣይትፈቱን። ለሓስሓስ ደስ ኣይብላ፣ ሎቕመጽመጽ ደስ ኣይብላ። ባቃ ኦኬ። ወሓጣ ኩላኹም። ሕዚ ጓል ራያስ ንምንታይ ከምኡ ትብልዮም ኢላ ተባኢሳትኒ። ኣነ መብተይ እዩ። ኣነ ጓል ራያ ምስ በርጌድ ንሓመዱ ማራ እያ ማሺ። እማ ኣነ ለመጥመጥ ወላድ ለይወለደኒ ሲስተረይ፣ ደቂ መረርቲ እያ። ኣነ ጓል መረርቲ እየ ሲስተረይ። ጸወይ ክሓድር እምበር ዓዲ ኣሕሊፈ ሂብኒ። ኣብ ዓዲ ኣነ ክነግረኪ ባይዘወይ እቶም በርጌድ ንሓመዱ ዝበሃሉ እንታይ ድዮም ዘናድድኒ መሲልኪ ሲስተረይ? ክነግረኪ እዚኣ ቅንዕና እየ ዝነግረኪ ዘለኹ። ኣነ ንስኺ 10 በድልኒ ጽርይቲ ትግራወይቲ ተኾንኪ ኣሕሊፈ ንጸላኢ እየ ህበኪ። ተረዲኪ ድዩ? እዋ። በቲ እንትን ደው ዓጢቖም ንትግራይ ንኣተዩ ክትኩስስ ብዚ ከዓ ብኣሜሪካ ኮይኑ ባንዴራ ሒዞም ኣነ በርጌድ ንሓመዱ እየ። ትኽክለኛ ሰብኣይ ተኾይኑ ካብ ኣውሮፓ ካብ ካናዳ ከይዱ ተኾይኑ ክትኮስ ከሎ ለይሓገዘ። ተረዲኪ ድዩ? ዮ ኣሕዋት፣ ጓል ኣላ እውን ከምዚ እንዳበለት እያ። ንቐጽልና ቪድዮና ላይክ እና ሰብስክራይብ ምግባር ከይትርስዑ ኢኹም። ብዙሕ ሰብ ይመርጽ እሞ ከምዚ ናተይ ኣመራርጻ ግን ኣይተራእየ። ካብ ክንደይ ሚልዮናት ኣዋልድ ንዓኺ ምምራጸይ ናይ ብሓቂ ቅኑዕ ምርጫ እዩ ነይሩ። ናይ ብሓቂ ዲኻ ንሆይ? ንዓይ ብምምራጽካ ዕጉብ ኢኻ? እስኺ ንዓይ ሕራይ ምባልኪ እየ ድየ ዕጉብ ኣነ። ዋ፣ እንታይ ዶ ወጸኪ እዩ? ካብ መልክዕ 10 ካብ 10፣ ውሕልነት ተኾነ 20 ካብ 20፣ ጠባይ ብዓብዩ 30 ካብ 30፣ ቁመና 40 ካብ 40። ናይ ሰብ ነገር ከይተርፍ 10 እያ ተርፍ፣ ንስኻ ባዕለይ ምልኣልክ 100 ካብ 100 ትኸውን። ከምዛ ትኾን እንዳ ስለምንታይ ንገራጭ? ፍቕሪ ከምኡ እንድዩ። ምግርጫው። ኦ፣ ደቂ ዓበይቲ፣ ሰብ ሓዳር ናብ ካሊእ ከይትኸዱና እሞ፣ እዛ እዚኣ ቪድዮ ከይቋረፅኩም ከይኸድኩም፣ ግን ኣብ ሓንቲ ነገር እስቲ ንመልሳ እሞ እታ ቪድዮ እንታይ ከም ዘላ ንስማዕ። ዮ ደቂ ዓበይቲ፣ ከም ዝሰማዕኹሞ ካብ ክንደይ ሚልዮናት ፈልዮ ፀያ እንዳበለ እያ። 1 ሚልዮን ዝኾን ርክብ ገይር ማለት ድዩ? ማለተይሲ ግንኙነት ኣታ ጌርና ኢና ክንረድኦ ድያ? እንታይ ይበሃል? ዴት። 1 ሚልዮን ዴት ገይር ማለት ድዩ? ኣነ እዛ እዚኣ ነገር የለኹ ላይ ንቐፅል። እሞ ተጸቢኻ ይርካ ኢኻ። ወላ እና ተቆራጽረ ክመውት እየ ገለ ገለ ክስታ ሕዝኒ ገለ ምስ በልክ እምበር ኣነ እንታይ ገረኪ? ዋ፣ ተራእያ እዚኣ። ታሰዋሰ ኢለ ኢለ ሓላይ፣ ሓላይ፣ ሓላይ። ሓንቲ መዓልቲ ከይልበንካ ባዕላ ክትመውት። ሓላይ፣ ባዕላ ደቁ ክመውት ኢልኪ። ኣንዴ ኢለኪ። መን ኢልካ ረሳሕ? ኣነ ክመውት ኢለ? ወላ ደንቆሮ፣ እንታይ ገረካ ሓደ እሞ ባዕላስ ክመውት እየ። ዕላል ዲኻ ድቓላ? መጀመርያ ነገር ኣስተውዒልካ ተዛረብ ሲልካ ድቓላ ኣይትበልኒ፣ ድቓላ ኣይትበልኒ ደንቆሮ፣ ኣንቲ ድቓላ ኣይትበልኒ ደንቆሮ፣ ደንቆሮ፣ ሲላ። ድቓላ ወታደር ከበረ ደንቆሮ። ዋ፣ ቡታንያ። ሓላይ፣ ውው ከኣ ብለን ተበጊሱ። ኣይሓፍርን ከኣ እምበር ተመሊሱ። እንታይ እንግሩታ ሓፍተይ? ባዕላ እንዳልግልግኒ። እንታይ ኢለካ? ተጋግየ ሓቂ ኣላ። ክመውት እየ ምሽ ሓይሚ ኣለኹ። ኢለካ ዶ ኸማ? ድሕሪ ዓጋ። ማኔጋ ሰላም ድዩ? ሰላም፣ ሰላም፣ ሰላም። እንታይ ገለ ኣነ በቃ ናባይ ጥራይ ሙዚቃ ኸዓ ተጋገ ክትብለኒ ኸዓ። ወዲ ሓበን ተኾንካ ሙዚቃ ተጋገ ክትብለኒ። ሙዚቃ ተጋገ ክትብለኒ ኸዓ። የው ዝኾነ ኮይኑ ደቂ ዓበይቲ፣ ናይ ሎማዓንቲ መደብና እዚ ይመስል ነይሩ። ቀጻሊ ብኻሊእ ሽካን ንራኸብ እንደገና። ፋሕ ዘና ማለት ከይትርስዑ ኢኹም። ላይክ ለይገርኩም ላይክ ገበሩ ኢኹም፣ ሰብስክራይብ ለይገርኩም ሰብስክራይብ ገበሩ ኢኹም። ሰናይ ቅንያት።